ሰላም ኣሕዋት፣ እዚኣ እታ ሳልሰይቲ ለሶን ናይ ኮምፓራቲቭን ሱፐርላቲቭን እያ። ንክልቲኤን ክላስ ካብ ረኣናየን፣ ክልቲኤን እቲ ኮምፓራቲቭ እንታይ ምዃኑ ካብ ረኣናዮ፣ ሱፐርላቲቭ እውን ካብ ረኣናዮ፣ እቲ ጎንታቱ ዘሎ ኣስፔ እውን ክንዕዘቦ ተስፋ ይገብር። ኣብዚ ሕጂ ቀዳመይቲ ክሕብረኩም ደለኹ፣ እዚ ኣብዚ ላዕሊ ድሕር ርኢኹሞ ኮምፕ ሱፐር ጌርናዮ ዘለና፣ እዚ ነቲ ኮምፓራቲቭ ድገልጽ እዩ፣ እዚ እውን ነቲ ሱፐርላቲቭ ድገልጽ እዩ። ብሕጽረት ቃልና ጽሒፍናዮ ዘለና፣ ምኽንያቱ እቲ irrégulier ድብል ንሱ እቲ ዝዓበየ ርእስትና ስለ ድኾነ። ኦኬ፣ እንታይ ይብለና ኣሎ par définition? Les comparatifs de certains adjectifs ne sont formés pas à l'aide de structure. Donc ብዛዕባ እዞም ስትሩክቸር እዚኦም ኣይኮነን ናይ ገለገለ ኣለዉ። እዚኦም ባይ ዘ ወይ ብዛዕባ ሕፅር ኣቢለ ነዛ ሓሳባት ገልፀልኩም ድሕር ዳ ኮይነ፣ ቋንቋ ክንመሃር ኮልና ኩሉ ግዜ ኤክሰፕሽናል ኣለና። እንድሕር ደኣ les exceptions ኢልና ንፅውዖም ኣብ ፍሬንች። እንድሕር ደኣ ነዞም ኤክሰፕሽናል ክነብሎም ድሕር ደኣ ኮይና፣ ክነፅንዖም ጥራይ ይደልና። ምኽንያቱ ሓፈሻዊ ሕጊ ኣለና፣ ንሱ ኣብ መብዛሕትኡ ክንጥቀመሉ ንኽእል ኢና። ዝተወሰኑ ከዓኒ ብፍልይ ዝበለ መልክዕ ንጥቀመሎም ኣለዉ። ንዖም ከዓ ኩሉ ነፅንዖ እንዲና፣ ግን ንዖም በቲ ሕጊ ናቶም ጥራይ ኢና ንኽተል፣ በቲ ሓፈሻዊ ሕጊ ክንጥቀመሎም ኣይንኽእል ኢና። ስለዚ ንዑ እዩ መግለፂ እዩ። Inférieur, supérieur ኢልና ክንጥቀመሎም። ንኣብነት ኣብዚ ሓደ ኣብነት ይህብና ኣሎ። Inférieur à ክንብል ኮልና ዝተሓተ ካብ ማለት እዩ። Supérieur à ማለት ከዓኒ ዝለዓለ ካብ። እዚኦም ሕጂ ሓደ ካብቶም ኤግዛምፕል እዩ ዝሃበና እዩ። ብኦም እውን ኣብነት ክንሰርሕ ንኽእል ኢና። ከምኡ እውን ቀፂሉ እንታይ ይብለና ኣሎ? Certains adjectifs ont des comparatifs et des superlatifs irréguliers። እዚኦም እቶም ቀንዲ ገደስቲ ናህና ኣርእስቲ እዮም ሎም ማለት እዩ። ንኣብነት እንታይ ማለት እየ? ንኣብነት ፖዘቲቭ እንድሕር ደኣ ሃልዩና፣ ፖዘቲቭ ሕጂ እንታይ ሽሙ ንብል ኣይንኽእልን ኢና። ኮምፓራቲቭ ክንገብር ኮልና፣ ባይ ዘ ወይ ኩሎም እቶም ፖዘቲቭ ኮምፓራቲቭ ክንገብር ኮልና ማለት እዩ፣ ወይ ድማ ሱፐርላቲቭ ክንገብር ኮለና ንዖም ሕጂ ወሲድና ዓንተ ወስከ እንታይ ንብል ነርና? Tel est meilleur que tel፣ ወይ ድማ እቲ ቆልዓ ንፉዕ እዩ ካብ ክስቶ ንብል ነርና። ሕጂ ፖዘቲቭ ንኣብነት ቦን፣ ንኣብነት ጥዑም፣ ኣብ መግቢ ክነወዳድር ንኽእል ኢና። ብርግጽ ኣብዚ ሕጂ እንታይ እቲ ሓሳብ ክነወዳድሮ ከለና፣ እቲ ዝበላዕናዮ፣ ንኣብነት ሓደ ዓይነት መግቢ ጠቒስና ንሱ ይበልጽ ካብቲ ክንብል ኣይንኽእል፣ ይበልጽ በቲ ናይቶም ካልእ ንጥቀመሉ ነበርና። ኣብቲ ዓንቶ እንታይ ንብል ነርና? Il est meilleur። ኣብዚ ሕጂ ኦቶማቲክሊ ይወጻለይ ኣሎ እቲ ኣብነት፣ ግን እንድሕር ዳ ርኢኹሞ ብካልእ መንጽር እዩ። ሕጂ ዳይሬክት ናብቲ ኣብነት ክንከይድ እንታይ ይብለና ኣሎ? ቦን እንድሕር ዳ መጺኡ እቲ ጥዑም ኩሉ ግዜ ናቱ ኮምፓራቲቭ ክነወዳድር እንድሕር ዳ ኮይና ምስ ካልእ meilleur ኢና ክንጥቀም፣ ካልእ ኣማራጺ የብልና። ንኣብነት ሕጂ ቦን፣ il est bon ክንብል ንኽእል ኢና። Il est bon ክንብል ኮልና ንኣብነት፣ ኦኬ፣ ዳይሬክት ናብ ኣብነት ክንከይድ፣ ምኽንያቱ ብመንጽር ኣብነት እዩ ኩሉ ግዜ ዝንጽረልና። ሕጂ እንታይ ወሲድና ነርና? ኣብቲ ኣብነትና ናህና እንታይ ነይራ? ቦን ነይራ። ቦን ሰለስተ ነገር እዩ ደለዋ። ሕጂ ንኣብነት እዚ il est bon ክንብል ንኽእል ኢና። ይቕሬታ። ዋላ il est bon፣ il ማለት ንሓደ ወዲ ተባዕታይ ዝገልጽ እዩ። ብዛዕባ እቲ ቆልዓ ንዛረብ ካብ ሃለና il est bon፣ il est bon እንድሕር ዳ ኢልና እዚ እንታይ ማለት እዩ? ናቸራል ዝኾነ ነገር እዩ፣ ኣይነወዳድረን ኢና፣ ንገልጽ ኢና ድልና ብዛዕባ እቲ ቆልዓ። ንሱ ቦን ማለት ጥዑይ ወይ ድማ ንሱ ባይ ዘ ወይ ጽቡቕ ፖዚቲቭ ናቱ ንገልጽ ኣለና። ኦኬ፣ እንድሕር ደኣ ንሱ ይነፍዕ ወይ ድማ ንሱ ቦን ዝለዓለ ቦን ምዃኑ ክንገልጽ እንድሕር ደኣ እንተኾይና ካብ ካልእ እንታይ ሽም ይኮናን ክንብል? ንኣብነት ኣብ ዝሓለፈ ክላሳት እንታይ ንብል ነርና? Le garçon est plus intelligent። ሕጂ ንኣብነት ንዓ ክንጥቀመላ ኣይንኽእል ኢና። እንታይ ክንብል ኣይንኽእል ኢና? Il est plus bon que son frère ክንብል ኣይንኽእልን ኢና። ኣብዚ ከምዚ ክንገብር ኣይንኽእልን ኢና። ምኽንያቱ እንታይ እስከ ንገብር ኣለና? እዚ እቲ ሓፈሻዊ ሕጊ ኢለኩም ነይረ ዓንቶ፣ እቲ ፕሉስ ቦን፣ ኖ፣ ቦን ሓደ ካብቶም ኤክሰፕሽናል እዩ። ሕጂ ስለዚ ክንጥቀመሉ ንኽእል ኢና። እንታይ ኢና ክንገብር ኣብዚኣ? ኣማራጺ የብልና። እንታይ ኢና ንብል? Il est meilleur። Il est meilleur que son frère። ከምዚ ኢና ንጥቀም። ምኽንያቱ ነቲ ቦንሲ ዝያዳ ክንሕውሰሉ ይንኽእል ኢና። ልክዕ ከምዚ ሕጂ 1 ኪሎ ሽኮር ክንብል ንኽእል። ክልተ፣ ሰለስተ ፍረ፣ ኣርባዕተ፣ ሓሙሽተ ፍረ እንዳበልና ሽኮር ክንቆፅራ ሕጊ፣ ዝተወሰነ ሕጊ ኣሎ። ንዕኡ ሓፈሻዊ ሕጊ ኣለና፣ ኤክሰፕሽናል ከ ኣለዉ። ነቶም ኤክሰፕሽናል ብመንፅር እንተኣሽሙ ኢና ንገልፆም። ስለዚ ሕጂ እንታይ ኢና ንብል ኣብዚ? Il est plus bon que son frère ኣይንብልን እዩ ክንብል ንኽእል ኢና። ግን እቲ ሓሳብ እንድሕር ደኣ እቲ ግራማቲካሊ፣ ባይ ዘ ወይ ቦን ክንብል ኮልና ዋላ ንባዕሉ ፍልልይ ኣለዎ። ቦን ኣብ ማች ደ ፉት ክኸውን ይኽእል፣ ኣብ ኩዕሾ እግሪ ቦን ክኸውን ይኽእል፣ ኣብ ትምህርቲ ክኸውን ይኽእል፣ ኤክሰተራ ነናቱ ሕጊ ኣለዎ። ባይ ዘ ወይ ኣብዚ ሕጂ ንሕና il est meilleur que son frère ግራማቲካሊ በዚ ይፅሓፍ። እንድሕር ደኣ ቀፂልና እቲ ዝለዓለ ምዃኑ ክንሪኦ እንድሕር ደኣ ደሊና እንታይ ይብለና ኣሎ ቀፂሉ? Le meilleur። ኣብዚ ሕጂ እንታይ ኢና ክንገብር? Il est le meilleur። Il est le meilleur de la classe ክንብል ንኽእል ኢና። ኣብዚ ሕጂ ሰለስቲአን ኣብነት ርኢና ኢና። እቲ meilleur፣ እቲ ቦን ኣብዚ መጀመርታ ኣሎ። ንሱ ቀፂሉ ኣብዚ እንታይ ኮይኑ ኣሎ? Meilleur que መወዳድር ከም ዘለና ኮምፓራቲቭ ምዃኑ ንገልፅ ኣለና። ኣብዚ ግን ሱፐርላቲቭ ምዃኑ ክንገልፅ le meilleur ጥራይ ኢና ንጥቀም። ከምዚ እናገበርና ንሰለስቲአን ኣብነት ክንርኢ፣ ሰለስቲአን ዘይኮነስ እቲ ዘለና ኩሉ ኤክሰፕሽናል ክንርኢ ንኽእል ኢና። ግን እቲ ሓፈሻዊ ስትሩክቸር ጥራይ ኢና ንዕዘቦ ዘለና። ምክንያቱ ሓንሳብ ንዕኡ እቲ ሓፈሻዊ ስትሩክቸር ከመይ ጌርና ከም ንጥቀመሉ ምስ ረኣና ዳይሬክትሊ ከይድና ነተን ዘለዋና ኤክሰፕሽናል ኣብዚ ንዐን ሓደ ብሓደ ምልቃም ጥራይ፣ ምፍላጠን ጥራይ። ብዙሕ ከማን ኣይኮነን። ምክንያቱ ዝተወሰነ እንድሕር ሒዝና እቲ ካልእ ኩሉ ናይ ዝፈለጥናዮ ግዴታ ኣይኮነን። ኣብዚ እቲ ቦን ኣለና። እሱ እቲ ቦን ማለት ፖዚቲቭ እዩ። ኩሉ ግዜ ንሓደ ፅቡቕ ነገር ዝገልፅ እዩ። ንፉዕ ኣብ ኩዕሾ ክኸውን ይኽእል፣ ንፉዕ ኣብ ትምህርቲ ክኸውን ይኽእል። ጥዑይ፣ ቦን ዋላ እውን ንመግቢ ክንጥቀመሉ ንኽእል ኢና። ቦን እንድሕር ደኣ ኢልና ጥዑም ማለት እዩ። ኤክሰተራ። ቦንሲ ሓደ ትርጉም ናይ ኢኪቫሎንስ ኣብ ትግርኛ ኣይክህልወናን እዩ። ምክንያቱ ኣብ ብዙሕ ነገር ኦምፕሎይ ክንገብሮ ንኽእል ኢና፣ ብዙሕ ነገር ክንጥቀመሉ ንኽእል ኢና። እዛ ናይ ካልኣይቲ ሞቬ ትብል ዘላ ከዓ ኣንፃር ናቱ። ኦኬ። እንታይ እስኪ ሕማቕን ፅቡቕ፣ ፅቡቕ ማለት እዩ። ምክንያቱ ሞቬ ሕማቕ ማለት እዩ። ሕማቕ፣ ንፅቡቕ ከዓኒ ኣብ መልክዕ ፅቡቕ ኣሎ፣ ኣብ ምግቢ ፅቡቕ ኣሎ። ቦን እውን ሕጂ ንኣብነት ፅቡቕ ይምስልና ኣለና። ፅቡቕ ኣብ ኩዕሾ ግን ዳርጋ ኣሎ እንዲ ናብ መልክዕ ኢና መብዛሕትኡ ግዜ። ኣብ ኩዕሾ እንተኮይኑ ሕጂ ንፉዕ ኢና ንብል። ምስ ከምኡ ሕጂ ኣብ ፍረንች ግን ቦን ኣብ ኩዕሾ ንጥቀመሉ ኢና። Il est bon de foot። ሕጂ ስለዚ እንታይ ክንብል፣ il joue bien ከምኡ እውን ክንብል ንኽእል ኢና። ሕጂ ኣብዚ ናይ ሞቬ እንድሕር ክንቀፅል ኮይና ከዓኒ ነታ ናይ ሞቬ ከዓ ክንወስዳ ኢና። እንታይ ንብል ነርና ኣብዚ? Il est bon ክንብል ነርና። እንታይ ክንብል ኢና? ድሕራ እዚኣ ወሲድናያ። ሞቬ። ዋላ ኣብዚ ሕጂ ነቲ ቦን ዝብል ዘሎ ሞቬ ኣብዚ፣ ምክንያቱ il est mauvais እቲ ዝሓመቐ፣ il est mauvais ማለት ሕማቕ እዩ። እንድሕር ደኣ እቲ ዝሓመቐ፣ ካብ እከለ ይሓመቕ ክንብል ተደሊና ፒር ክ፣ ፒር እቲ ናቱ እቲ ናይ ሞቬ ኣብ ኮምፓራቲቭ ዘሎ ኮንጁጌት ናቱ ኤክሰፕሽናል እዩ። ፒር ክ ኣብዚ ንህለኩም ማለት እዩ። እንድሕር ደኣ ደሊና እቲ ዝሓመቐ እዩ ክንብል ደሊና ከዓኒ il est le pire que። እንታይ ንብል ኣለና እስኪ እታ ቀዳመይቲ ሓሳባት ኣብዚኣ እንታይ ንብል ኣለና? Il est mauvais። እዚ ደማኛኽ ጀነራል እዩ። Il est mauvais። ሕማቕ እዩ። ኦኬ። ኣይንወዳድሮን ኢና ደልና ምስ ሓደ ሰብ ይኹን ዋላ እውን ምስ ሓፈሻዊ። Il est pire que son frère ክንብል ኮልና ግን ካብ ሓዉ ንላዕሊ ዝሓመቐ እዩ። ሓዉ ሕማቕ እዩ፣ ግን ከኣ እዚ፣ ኖ፣ ኖ፣ il est pire que son frère ክንብል ኮልና ግን ሓዉ ሕማቕ እዩ፣ እዚ ግን ንሓዉ ይበልጾ እዩ ብሕምቀት ማለት እዩ። እንድሕር ደኣ ተመሳሰልቲ ርኢናዮ ከኣኒ il est pire de la classe፣ ካብታ ክላስ እቲ ዝሓመቐ ንሱ እዩ። ልዕሊኡ ሕማቕስ ክንረክብ ኣይንኽእልን ኢና ማለት እዩ። እዘን ክልቲኤን እተን ሓደ ካብቲ ኤክሰፕሽናል ብኣብነት ክንርእየን ዝደለኹ እዩ። ቦን ሞቬ። ሕጂ ካልእ እውን ተወሳኺ ኣለና ደቀቕቲ ነገራት። ኣብዚ ሕጂ እንታይ ትርእዩ ኣለኹም? La valeur, l'importance። La valeur ማለት እቲ ናታ ትሕዝቶ ወይ ድማ importance እውን ከምኡ እዩ። እቲ ናታ ቁም ነገር ወይ ድማ importance፣ il est important፣ ኣገዳሲ፣ እቲ ናቱ ኣገዳስነት። እዚኦም ፕቲት እንድሕር ደኣ ብሓፈሻዊ ማለት እዩ፣ ብደቂቕ ነገራት ክንሪኦም ከለና፣ ኣብ ኮምፓራቲቭ ክንመጽእ ከለና moindre ክንጥቀም ኢና። ኣብ ሱፐርላቲቭ ክንመጽእ ከለና ከዓ le moindre፣ ንኣብነት le moindre chose ከምኡ ኢልና ንጥቀመሎም ኢና ማለት እዩ። ኣብዚ ከዓኒ petite ካልኣይ ግዜ መግለፂ la taille, la mesure፣ እቲ ዓቐን ወይ ድማ እቲ መዐቀኒ፣ ንሱ ከዓኒ plus petite። ሕጂ እውን ከምቲ ሓፈሻዊ ሕጊ ኮና ንጥቀም ዘለና። ኣብዚ ኣብ ናይ irrégulier ኢና ዘለና። ኣብዚ እውን ከምኡ ኣለና። እንታይ ንብል? Le plus petit። እዚ by the way እዛ ብዘላ ኣብቲ ናይ advanced class ብዝያዳ ኢና ንሪኣ። ምስ ከምኡ እንድሕር ደኣ ሕጂ ተመሊስና ኣብቲ ናቱ détail ክንኣቱ ኢና። ግን እዘን ክልቲአን እንድሕር ደኣ ሒዝናየን ናይ ሎማዓንቲ እቲ ቀንዲ መደበይ እቲ bon, mauvais እንድሕር ደኣ ሒዝና፣ እሰን ተን ዝበዝሐ ኣብ መዓልታዊ ህይወትና ድመፃ irrégulier ጥቀማ እየን። By the way እንድሕር ደኣ እቲ ላዕሊ ዘሎ ሒዝናዮ ብምሉእ እቲ ቀዳማይ ካልኣይን ክላስ ዝረኣናዮ እንድሕር ደኣ ሒዝናዮ already ዳርጋ 50% ወዲእና ኣለና። እዚአን ከዓ ተን 25% ይሕዛ እየን። ኦኬ፣ ኣብዚ እውን ክልተ ኣብነት ሂብና ነይሩ። ንሰን ሕጂ ግዜና ክንስዋእ ኣለና። Inférieur à, supérieur à ዝብል ዘሎ ንሱ እንታይ እንድሕር ደኣ ኢልኩምኒ፣ ዝለዓለ ካብ ወይ ድማ ዝተሓተ እንታይ ስካ ንብል ንኽእል ኢና? ንኣብነት vos notes sont supérieures፣ vos notes ማለት እቲ ናትኩም ነጥቢ፣ sont supérieures፣ እዚ እቲ ነጥቢ ናትኩም ዝገልጽ ዘሎ እዩ። Vos notes፣ vos ሓዊሰሉ ዘለኹ ምኽንያቱ ብዙሓት ስለ ዝኾንኩም እዩ። ንኣብነት tes notes ክንብል ንኽእል ኢና፣ እንድሕር ደኣ ሓደ ሰብ ጥራይ ንዛረብ ኢና። ሕጂ sont supérieures supérieurs aux miens. እንታይ ንገብር ኣለና ኣብዚ ሕጂ? ብዙሕ እዚኣ ሽንክርክር ዝበለት ሓሳባት እያ። ምኽንያቱ ሽንክርክር ደይኮነስ ፅርይቲ እያ፣ ግንስ ማዕት ሕጊ ክተፅንዕዎ ክትሓት። Vos notes ስለ ንብል ዘለና sont ክንጥቀም ኢና፣ ምኽንያቱ ከም ብዙሓት። እንደገና sont ስለ ዝተጠቀምና s ተጠቂምና፣ ምኽንያቱ une note ንብል፣ un note ኣይንብልን ኢና። ስለዚ ምስ ከምኡ es ሓዊስናሉ ነቲ supérieur። እዚ እቲ ኣቐዲምና ዝረኣናዮ ንስለ ሓፈሻዊ ነገረ መገደይ ክገልፀልኩም ስለ ብሸለልትነት ከይትርእይዎ። እቲ conjugate ኩሉ ነገር ኣለዎ። ኣብዚ እውን ብዛዕባ ብዝሒ ነጥብታት ስለ ንዛረብ ዘለና ክንዲ ou ከምቲ ሓደ፣ ክንዲ ou ከምዚ እቲ ou pluriel ተጠቂምና ኣለና ማለት እዩ። እዚ avec x ንሱ ou pluriel ስለ ዝኾነ ከዓኒ ኣብዚ es ዳግማይ ክንሕውስ ኢና። Miennes፣ miennes ማለት ናተይ። ሕጂ እተን ናትኩም ነጥቢ ይዓቢ ካብተን ናተይ። ኣብቲ ኖርማል እንታይ ነይሩ እቲ ሓሳባት? Supérieurs እዚኣ ነይራ፣ supérieurs à ይዓቢ ካብ። ኣብዚ ግን እንታይ ይኸውን ኣሎ? ይዓብዩ፣ ይዓብዩ by the way ኣይኮነን። Vos notes sont supérieures aux miennes፣ እቲ ነጥቢ ናትኩምስ ይበልጽ ካብቲ ናተይ። ንሱ እቲ ይበል፣ ሕጂ ብዙሓት ስለ ዝኾና ግን ተን ነጥብኹም ይበልጻ ካብዘን ናተይ። ማቲ ናይ ብዝሒ ዋላ ኣብ ትግርኛ እውን conjugate ክንገብር ከለና ኣለዎ እቲ ፍልልይ ኣብ ብዙሕን ውሕድን። ኦኬ፣ inférieur እውን ተደሊና ክንጥቀመሉ ንኽእል ኢና። Supérieur እንደሎ inférieur ክንሪኣ ኢና ዝሕግዘና ተኮይኑ። ኦኬ፣ ዋላ ኣብዚ ዘይርድኦ ዘሎ ይቕሬታ። Inférieur, voilà። Inférieur aux miennes እዚኣ እውን ክትጥቀመላ ንኽእል ኢና። እንታይ ንብል ኣለና? እቲ ናትኩም ነጥብሲ ካብተን ናተይ ዝተሓታ እያ። ሕጂ እዚኣ እንታይ እያ ነይራ ካብ መጀመርታ እንድሕር ኢልኩምኒ? Inférieur inférieur à እያ ነይራ። ንሕና ግን ሕጂ እንታይ ተጠቂምና? Vos notes sont inférieures aux miennes። ኣብዚ by the way ኣጉዲልና ኣለና። ዝተሓታ እየን ካብ ኣቲ ኣጉዲልና ፀኒሕና ካብ ተን ናተይ et cetera ማለት እዩ። ብከምዚ መልክዕ ክንጥቀመላ ንኽእል ኢና ንዘን ከዓ። ኦኬ፣ ንሎሚ ምዚ ኣኽለና ናይዘን irrégulier ሓፈሻዊ ትዕዝብቲ ሂበናኹም ክኾና ተስፋ ገብር። መደበይ እንታይ እዩ? ኩልኹም ሽምድዶ ኣይኮነን። እዘን bon, mauvais እንድሕር ደኣ ሒዝናዮ፣ እቲ inférieur, supérieur ከዓ መብዛሕትኡ ግዜ ኣብ ማተማቲካዊ ነገር ክንገልፀሉ ስለ ንኽእል ብዛዕባ ምንታይ ንዛረብ ኣለና ጥራይ ክርዳእና ኣለዎ እምበር ንሸምድዶ ኣይኮነን። እዘን bon, mauvais, meilleur, pire, le meilleur, le pire ንሰን ክንሕዘን ኣለና። ሽዑ እንደገና ከዓ እቲ ናይ comparatif superlatif ኣብዚ ገለ ዓይነት ኣለና ማለት እዩ።